Mahatma Gandhi Abbo Segunazawa Alsi They follow the word of one man and offer their lives in the belief that he is right. This man inflamed the spirit of his nation and defied the power of an empire. His name is Mahatma Gandhi, and this is his biography. Mohandas Karmanchad Gandhi ab ክልተ ጥቅምቲ 1869 ዓመተ ምህረት ኣብ ገማግም ባሕሪ ኣብ እትርከብ ህንዳዊት ከተማ ቦርባንዳር ተወልደ። ንሱ ካብ 6 ኣሕዋቱ እቲ ዝነኣሰ ነበረ። ኣቦ ማህትማ ኣቶ ካርቻንዳር ፖለቲካዊ መራሒ ወይ ደዋን ኮይኑ ክሳብ ብደረጃ ሚኒስተርነት ግዝኣት ቦርባንዳር ዘገልገለ ሰሙይ ሰብ ነይሩ። ወላዲቱ ድማ ኣዝያ ሃይማኖታዊ ሰብ ኮይና ኣብ ሃይማኖት ህንዱ ዘለዋ ጽኑዕ እምነት ናብ ወዳውን ከም ዘመሓላለፈትሉ ይንገር። እቶም ስድራ ሃብታማት ክበሃሉ ዝኽእሉ ኮይኖም በቲ ሽዑ ግዜ ብዙሓት ህንዳውያን ስድራ ቤታት ዘይረኸበኦ ኣብ ሰለስተ ደርቢ ህንፃ ይቕመጡን ብብዙሓት ኣገልገልቲ ይግልገሉን። ጋንዲ ብህፃንነቱ ዝያዳ በቲ ሞሃን ዝብል ቅጽል ስሙ ይፍለጥ። እዚ ቅዱስ ዝብል ትርጉም ክህልወን ከሎ ንኣዲኡ መለኮታዊ ሓይሊ ከም ዘለዋ መልኣኽ ገይሩ ይወስዳ ነበረ። ጋንዲ ኣብ 5 ዓመቱ ወላዲኡ ከም ዋና ሚኒስተር ከተማ ራጅኮት ኮይኑ ተመዘዘ። ድሕሪ 2 ዓመታት ድማ እታ ስድራ ኣብቲ ከተማ ተጸንበረቶ። ሞሃን ብህፃንነቱ እምብዛ ሓፋር ህፃን ነይሩ። ኣብ ቤት ትምህርቱ ብዙሕ እዋን ስቕታ ዘዘውትር ካብ ትምህርቲ ምስ ተፈደሰ መታን ምስ ሰብ ከይዛረብ ብጉያ ናብ ቤቱ ኻእቱ ዝቀዳደም ህፃን ምንባሩ እውን ይዝከር። ብብዙሕ ነገራት ዝፈርህ ህፃን እውን ነይሩ፣ ብፍላይ እኳ ዳኣ ብጸልማት። እታ እንኮ ንሱ ተበሪህዎ ዝገብሮ ነገር መጽሓፍቲ ምንባብ ጥራይ ኮነ። ወዲ 7 ዓመት ምስ ኮነ ከም ባህሊ ህንዱ ምስ ካስታቫ ኖሃንጂ ካፓድያ ዝተባህለት ጓል ተሓጽየ። ወዲ 13 ዓመት ምስ ኮነ ምስ ሰኻብኡ ብቑሩብ ጥራይ ተዓብዮ ህፃን ተመርዓዉ። እቲ ኣዝዩ ድሙቕ ውራይን ናይ ሓድሽ መርዓዊ ህይወትን ካብ ትምህርቲ ንሓደ ዓመት ኣቋሪጹ ክጸንሕ ኣገደዶ። ዋላ እኳ ጋንዲ ንመምሃራኑ ክምስጥ ብዙሕ እንተፀዓረ ብዙሕ ንፉዕ ተምሃራይ ግን ኣይነበረን። እቲ ቐንዲ ምኽንያት ኣብ ስፖርት ጸወታታት ይኹን ማሕበራዊ ንጥፈታት ናይቲ ቤት ትምህርቲ ተገዳስነት ስለ ዘይነበሮ እዩ። እንተኾነ ኣብዚ ግዜ እዚ ሓደ ዓርኪ ንኽሕዝ ተዓወተ። እቲ ሓድሽ ዓርኩ ሃይማኖቱ እስላማይ ኮይኑ ሸኽማታም ይበሃል። ካብ ምዃን ዝያዳ ይነፍዕ። ብኣካላዊ ጉልበት እውን ይወልጾ ነበረ እሞ ማሃተማ ንዑ ክመስል በሃገ። ነቲ ደቂቕ ዝነበረ ጋንዲ ድማ ሓደ ምኽሪ ለገሰሉ። ንሱ ከዓ ስጋ ምብላዕ እንተዘውቲሩ ዝያዳ ክገዝፍን ክጥንክርን ምዃኑ ነገሮ። ስጋ ምብላዕ ኣብ ሃይማኖት ህንዱ ብጽኑዕ ዝተኸልከለ ተግባር ነይሩ። መንገዲ ሓይልን ግዝፍን ረኺበ ዝበለ ጋንዲ ግን ካብ ስድሪኡ ተሓቢኡ ምስ ዓርኩ ብምዃን ሓደ መዓልቲ ምብላዕ ስጋ ፈተኖ። ወላ እኳ ብዘንኪ ጽላእ ስጋ ክሳብ ዘምልስ እንተኾነ ንዝቐጸለ ዓመሲ ተሓቢእካ ስጋ ምብላዕ ተተሓሓዞ። ወረግ ሓደ እዋንሲ ዓርኩ ሸኽ ሒዝዎ ናብ ቤት ኣመንዝራ ኣላገሱ እሞ እቲ ተመክሮ ንጋንዲ ኣመና ኣጓሃዮ። ሽዑ ጋንዲ እቲ ሓድሽ ብጻይኡ ብዙሕ ሕማቕ ነገራት የሰምህሮ ከም ዘሎ ኣስተውዒሉ ዕርክነቶም ደው ከብሎ ወሰነ። ብኡቢሉ ድማ ምብላዕ ስጋ ቋሪጹ ናብ ኣሕምልቱ ተመልሰ። ማህትማ ኣብ 16 ዓመቱ ወላዲኡ ካርቻንዳር ብሞት ተፈለየ።
ኣብ ተመሳሳሊ ቅንያት ፈላመይቲ ውልዶም እውን ኣብ ሰሙና ሞተት እሞ ጋንዲ ክጸረው ኣብ ዝኸብዶ ሓዘን ኣተወ። እንተኾነ ድሒሩስ 4 ቆልዑ ክፈርዩ ክኢሎም እዮም። ኣብ 18 ዓመቱ ናይ ካልኣይ ደረጃ ትምህርቱ ብምዝዛም ኣብ ሰማንዳስ ኮሌጅ ትምህርቱ ንምቕጻል ተመዝገበ። እንተኾነ ነቲ ትምህርቲ ያዝዩ ስለ ዝጸልኦ ድሕሪ ገለ ኣዋርሕ ትምህርቱ ቋረጸ። ስነ ሕጊ ጽኒዑ ቀስ ብቐስ ልክዕ ከም ኣቡኡ ዳዋን ንምዃን ከዓ መደበ። የዕርኽ ወለዱ ናብ እንግሊዝ ከይዱ ከጽንዕ መኸረዎ። እቲ ምኽንያት ኣብ ዓዲ እንግሊዝ ዝወሃብ ንሕጊ ፈተና ብተዛማዲ ዝቐለለ ብምንባር እዩ። ስለዚ ተሓፋር ጋንዲ ንበይኑ ናብ እንግሊዝ ከቐንዕ ነበሮ። ኣብ 10 ነሓሰ 1888 ማሃተማ ነታ ጓል ሓደ ወርሒ ጓሉን በዓልቲ ቤቱን ገዲፉ ናብ ዓዲ እንግሊዝ ተወስዶ መርከብ ንምስፋር ኣብ ቦምበይ ተራእየ። ቅድሚ ናብ ዓዲ እንግሊዝ ምብጋሱ ግን ብመራሒ ናይ ዓሌቱ ተጸውዐ። እንተ ደኣ ናብ ዓዲ እንግሊዝ ኣቕኒዑ ንእምነቱን ስርዓተ ህንዱን ናብ ዝጻረር ፈተና ከኣቱ ምዃኑ ድማ ተመኽረ። ስለዚ ወይ መደቡ ክቋርጾ ወይ ድማ ካብ ዓሌቱ ክውገዝ ምዃኑ ተነግሮ። ጋንዲ ዝመጸ ይምጻእ ብምባል ናብ መገሽኡ ከቕንዕ ወሰነ። እንተኾነ ነቲ ወዲ 18 ዓመት መንእሰይ ምዕራባዊ ዓለምን ባህሉን ኣዝዩ ኣሸጋሪ እዩ ነይሩ። ኩሉ ነገር ከምቲ ብሃገሩ ዝፈልጦ ኣይኮነሎን። ስለዚ ኣብ ሮማ ንሮማውያን ምስል ከም ዝበሃል ብዝከኣሉ ኩሉ ንእንግሊዛውያን ክመስል ሰዓረ። ሓድሽን ጽቡቕን ባድላታት ገዝአ። ናይ ቆርበት ጓንትን ብብሩር ዝተዛዘመ ምርኩስን እውን ዓደገ። ናይ ወረጃታት ኣዘራርባን ላህጃን ንምምላኽ ስነ ስርዓት እንግሊዛውያንን ሳዕስዒቶምን ንምምሃር እውን ብርክት ዝበለ ተወሳኺ ገንዘብ ኣውፅኡ ተማህረ። እቲ ዝዓበየ ብድህኡ ግን ንዑ ሳማማዕ ምግቢ ምርካብ ኮነ። ንወላዲቱ ቅድሚ ካብ ህንዲ ምብጋሱ ስጋ ዝበሃል ከም ዘይለክፍ ምሒሉላ ነበረ እሞ ኣብ ዓዲ እንግሊዝ ድማ ስጋ ዘይብሉ ምግቢ ዝኽሽና ኣብያተ ብልዒ ምርካብ ዓቐብ ኮኖ። ኣዝዩ ሓፋር ብምዃኑ ኣብ ሜኑ ካብ ዝተጻሕፈ ወፃኢ እውን ክእዝዝን ክሓትትን ኣይክእልን። ኣብ መወዳእታ ግን ብኽንደይ ጻዕሪ ናይ ኣሕምልቲ መግቢ ጥራይ ዝቕርባ ሬስቶራንታትን ተመገብቲ ኣሕምልቲ ጥራይ ዘለውዎ ኮምን ረኸበ። ስለዚ ኣብቲ እዋን ኣባል ማሕበረሰብ ተመገብቲ ኣሕምልቲ ሎንዶን ወይ ሎንዶን ቬጀተርያን ሶሳይቲ ኮነ። እንተኾነ ብኣንጻር እዚ ምስ ማሕበረሰብ ዓዲ እንግሊዝ ክወሃድ ዘጋጠመ ብድሆ ኣብ ትምህርቱ ጽቡቕ ውፅኢት ከመዝግብ ጀመረ። ኣብ ሰነ 1891 ናይ ስነ ሕጊ ፈተና ተፈቲኑ ሓለፈ። እቶም ናይ ማሕበር ተመገብቲ ኣሕምልቲ ብጸቱ ድማ ዓወቱ ንምጽምባል ግብጃ ኣደለውሉ። እንተኾነ ኣብቲ እንግዶት መደረ ኸስምዕ ምስ ዓደመ ኣዝዩ ተጨኒቑን ሓፊሩን ነበረ እሞ ብዕንኮ ቃል ዘረብኡ ደምደመ የቐኒለይ ጥራይ ብምባል። ጉዕዞ ናብ ደቡብ ኣፍሪካ። ድሕሪ ምዝዛም ትምህርቱ ናብ ሃገሩ ህንዲ ተመልሰ። ኣብ ወደብ ቦምበይ ብዝበጽሐ እቲ ክቕበሎ ዝመጽእ ዓባሓዉ ገለ ሕማቕ ዜና ሒዙ ክጽበዮ ጸንሐ። እዚ ድማ ወላዲቱ ኣብ እዋን መገሽኡ ምዕራፈን ዝነግር ነይሩ። ሞት ወላዲቱ ብሰንኪ ኣብ ዓዲ እንግሊዝ ዝፈጸሞ ከም ሓይጣት ዝተቖጽረሉ ተግባራት ካብ ዓሌቱ ምስጋጉን ድማ ብርቱዕ ጸቕጢ ፈጠረሉ። ስለዚ ንኣባላት ስድኡ ከሕጉስን ናብ ዓሌቱ ንኽምለስን ኣብ ሓደ ቅዱስ ዝበሃል ሩባ ኸይዱ ማጮሎት ክሕጸብ ወሰነ። እዚ ተግባር ብመሰረት እምነት ሂንዱ ነታ ኣብ ዓዲ እንግሊዝ ዝፈጸሞ ሓይጣት ዘንጽሃሉን ናብ ዓሌቱ ደጊሙ ንኽምለስ ዘኽእሎን ነይሩ። ጋንዲ ዋላ እኳ ኣብ ቦምበይ ከም ጠበቓ ኮይኑ ንኽሰርሕ እንተፈተነ ኣዝዩ ሓፋር ብምንባሩ ግን ከም ዝደለዮ ዕድላት ሸቕለት ንኽረክብ ኣይተኻእሎን። ናይ ፈለማ ናይ ቤት ፍርዲ ውዕልኡ ናይ መጀመርያ መኽፈቲ ቓላቱን ከምዚ ዝብሉ ነበሩ። ርእሰይ ይዘረን ኣሎ ብምልኡ ዝመጋብኣያውን ዝዘውር ዘሎ ኮይኑ እዩ ዝስማዓኒ ዘሎ። በለ
ስለዚህ ነታ ዓባይ ከተማ ቦምበይ ገዲፉ ናብታ ንእሽተይ ከተምኡ ራጅኮት ብምምላስ ናይ ጥብቅና ቤት ጽሕፈት ከፊቱ ስራሕ ጀመረ። ቁርብ ከይጸንሐ ግን ካብ ሓደ ዓርክብኡ ዝነበረ ነጋዳይ ሓደ ናይ ስራሕ ዕድመ ተቐበለ። እቲ ሰብኣይ ኣብ ደቡብ ኣፍሪቃ ዝቕመጥ ነይሩ። ኣብ ደቡብ ኣፍሪቃ ንዘለዎ ናይ ቤት ፍርዲ ጉዳያት ዝውዳእሉ ሓደ ጠበቓ ድማ ይደሊ ነበረ። እቲ ዕማም ሓደ ዓመት ኣቢሉ ዝወስድ ኮይኑ ንጋንዲ ጽቡቕ ነበረ። ስለዚ ሕጂ ነታ ካልኣይ ውልዳ ዝተጋለበለት በዓልቲ ናብ ደቡብ ኣፍሪቃ ንምኻድ ተሰማምዐ። ንሰበይቱን ደቁን ምስ ሓዉ ገዲፉ ኣብ ሚያዝያ 1893 ናብ ከተማ ደርባን ደቡብ ኣፍሪቃ ኣምርሐ። ቁርብ ቅኒ ኢሉ ናብራ ደርባን ምስ ለመዶ ናብቲ ጠበቓ ኮይኑ ክማጎተሉ ዝመጸ ቤት ፍርዲ ዝርከቦ ከተማ ፕሬቶርያ ንኸምርሕ ናይ ቀዳማይ ማዕረግ ትኬት ቆሪጹ ኣብ ባቡር ተሰቕለ። ኣብ ጉዕዞም ከለዉ ሓደ ኤውሮጳዊ ሰብኣይ ናብታ ጋንዲ ዝነበራ ጋብያታ ባቡር ደየበ። ዘመኑ ደቡብ ኣፍሪቃውያን ኣብ ገዛእ ሃገሮም ብሕብሪ ቆርቦቶም ተፈልዮም ዝንጸልሉ ስርዓት ኣፓርታይዝድ ንጸለምትን ህንዳውያንን ትሕቲ ሰብ ገይሩ ዝርኤሉ እዋን ነበረ እሞ እቲ ኤውሮጳዊ መንገደኛ ኣብ ቀዳማይ ማዕረግ ናይታ ባቡር ህንዳዊ መንእሰይ ክርኢ ኣይተዋሓጠሉን። ስለዚ ናብ ተቋጻጻሪ ናይታ ባቡር ከይዱ ጠርዐ። ተቋጻጻሪ ባቡርን እቲ ኤውሮጳዊ መንገደኛን ብሓባር መጺኦም ጋንዲ ናብ ሳልሳይ ማዕረግ ናይታ ባቡር ከይዱ ክቕመጥ ኣዘዝዎ። ጋንዲ ናይ ቀዳማይ ማዕረግ ትኬቱ እናረኣየ ካብ ዘለዎ ምነቕ ምባል ኣቕበጸ። ኣኽበርቲ ጸጥታ ናይታ ባቡር መጺኦም ኣብ ማእከል መንገዲ ሓኒቖም ካብታ ባቡር ደርበይዎ። ካወንኔው ንዝተረፈ ጉዕዝኡ ድማ ብዓረብያ ፈረስ ንኽኸዶ ተገደደ። እንተኾነ ኣብታ ዓረብያ ፈረስ ዝነበሩ ጸዓዲ እውን ህንዳዊ መንእሰይ ምስኦም ተመዓራሪው ኮፍ ክብል ስለ ዘይፈቐዱ ጋንዲ ኮፍ ዝበለሉ ስፍራ ካብ ጋብያ ናይታ ዓረብያ ወጻኢ ኣብ ግዳም ነበረ። ነቲ ፍጻመ ድሓር ክዝክሮን ከሎ እቲ ውርደት ክጻወሮ ካብ ዝኽእል ንላዕሊ እዩ ነይሩ ይብል። እዚ ፍጻመ ኣብ ህይወት ጋንዲ ሓድሽ ነጥበ መቐየሮ ኾነ። ልክዕ ተኣምር ከም ዝተፈጥረ እቲ ሓፋር መንእሰይ ሕፍረቱ ደርቢዩ ልሳንን ጭማራን እቶም ውፅዓት ንምዃን አንቀደ። ኣብ ፕሪቶርያ ምስ በጽሐ ንማሕበረኮም ህንዳውያን ናብታ ከተማ ብምእካብ መደረ ገበረ። መሰላቶም ከረጋግጹ ከም ዘለዎም አንጻር ዝግበር መዝቀቲ ክቃለሱ ግድን ምዃኑ ንመሰላቶም ክሳብ ዘይተቃለሱ ክብሮም ዝሕሉ ኣካል ከም ዘይህሉ ነበረ መልእኽቲ መደርኡ። ጋንዲ ዋላቲ ዘምጽኦ ናይ ቤት ፍርዲ ጉዳይ ምዛዘመውን እንተኾነ ኣብ ደቡብ ኣፍሪቃ ክጸንሕን ንመሰል ህንዳውያን ክቃለስን ወሰነ። ኣብ 1894 ንህንዳውያን ተቐማጦ ደቡብ ኣፍሪቃ ፖለቲካዊ ድምፂ ንምሃብ ነቲ ህንዳዊ ባይቶ ናታል ዝበሃል ፖለቲካዊ ማሕበር ኣቆመ። ኣብ ማሕበረሰብ ህንዳውያን ኣብቲ ከተማ ነፃ ሕጋዊ ምኽርን ውክልናን እናሃበ ከም መራሒ ክርአን ክኽበርን ጀመረ። ኣብ 1896 ኣብ ደቡብ ኣፍሪቃ ን3 ዓመታት ድሕሪ ምቕማጡ ጋንዲ ናብ ህንዲ ተመሊሱ ንበዓልቲ ቤቱን ነተንድሮ ደቂ 95 ዓመት ኮይነን ዝነበራ ደቁን ሒዙ ናብ ደቡብ ኣፍሪቃ ተመልሰ። ጋንዲ ስድራ ቤቱ ከም ናይ ኤውሮጳውያን ዝኣመሰለ ኣከዳድና ክዘውትሩ ኣብ እዋን መግቢ ድማ ፋርኬታን ካራን ተጠቂሞም ክበልዑ ኣገደደ። እዚ ንስታ ባህላ ዝያዳ ባህለ ኤውሮጳውያን ከተኽብር ትደሊ ዝነበረት በዓልቲ ቤቱ ብዙሕ ምቅራሕን እኳ እንተፈጠረሎም ድሒሮም ክልተ ኣወዳት ካብ ምውላድ ግን ኣይዓገቶምን። ኣብ 1899 እቲ ኩናት ቦር ተባሂሉ ጽዋዕ ኣብ መንጎ ናይ ዶች መበቆል ዘለዎም ኤውሮጳውያን ደቡብ ኣፍሪቃውያን አንጻር ገዛኢቶም እንግሊዝ ዝገብርዎ ኩናት ጀመረ። ጋንዲ ህንዳውያን ኣብ ጎኒ መንግስቲ እንግሊዝ ደው ምስ ዝብሉ ድሕሪ ኩናት ዝሓሸ መሰላት ክረኽቡ ከም ዘኽእሎም ኣመነ። ስለዚ ናይ ህንዳውያን ናይ ቀዳማይ ረድኤት ወይ ኣምቡላንስ ኣሃዱ ብምድላው ንእንግሊዛውያን ዓብ ሓገዝ ገበሩ።
እንተኾነ እንግሊዝ ከም ተስፋ ጋንዲ ንሱ ዝተመነዮ ዝሓሸ መሰላት ይኹን ኣታሓሕዛ ኣይፈቐደትን። ሽዑ ጊዜ ድማ እቲ ንመዋዕል ዝተመርሓሉ ፍልስፍና ህይወት ዘማዕበለ እቲ ሳታግርሃ ኢሉ ጽውዖ ፍልስፍና ትርጉሙ ንሓቂ ምውፋይ ማለት እዩ። እቶም ሰለስተ ቀንዲ መትከላት ናይቲ ስነ ሓሳብ ዘይምትሕብባር፣ ጎነፅ ዘይምጥቃም፣ ንብረት ዘይምጥራይ እያቶም። ኣብ 1906 እታ ትራንስቫል ዝተባህለት ኣውራጃ ደቡብ ኣፍሪቃ ኩሎም ህንዳውያን መበቆል ዘለዎም ነበርቲ ክምዝገቡን ፍሉይ መንቀሳቐሲ ወረቐት ከውፅኡን ዝድንግግ ሕጊ ኣውፅአት። ፖሊስ ኣብ ድላዩ ጊዜ ንህንዳውያን እናቆመ መንቀሳቐሲ ክሓትት እውን ተፈቕደ። ጋንዲ በቲ ሓድሽ ስነ ሓሳቡ ሳታግርሃ ኣቢልካ ነዚ ዘይፍትሓዊ ሕጊ ንምቃወሙ ጸውዐ። ንሰባት ድማ ክምዝገቡ ከም ዘይብሎም ሰበኸ። ከም ውፅኢቱ ንሱን ካልኦት ብዙሓትን ናብ ቤት ማሕቡስ ክውርወሩን ከለዉ ንስለ ሓቅን ቅንዕናን ዘጋጠሞም እስራት ክብሪ ምዃኑ ገለጸ። ስነ ሓሳቡ ብህዝቢ ተቐባልነት ክረክብ ጀመረ እሞ ሰዓብቱ ብዙሕ ንብረት ከይጥረዩ ዝቕመጡለን ብርክት ዝበላ ሰፈራታት ክምስርት ጀመረ። ኣብዘን ሰፈራታት ዝቕመጡ ሰባት ንብረት ከይጥረዩ ብዝተኻእሎም መጠን ቅልል ብዝበለ ገባብ ንምንባር ፈተኑ። ካብዚ ብተወሳኺ ናይ ሰራሕተኛታት ዕደና ኣድማ ብምስራዕ እቶም ሰራሕተኛታት ኣብ ስርሖም ክሕንግዱን ምስራሕ ከኣብዩን ብጎነፅ ክጥቅዑን ከለዉ ድማ ትን ብምባል ብዘይጎነፃዊ መንገዲ ክቃለሱ ገበረ። ኣብ ሓምለ 1914 መንግስቲ ደቡብ ኣፍሪካ እቲ ናይ ህንዳውያን መሰረታዊ ሕጊ ወይ ዘ ኢንዲያን ሪሊፍ ኣክት ዝበሃል ኣዋጅ ኣውፅአ። እዚ ኣዋጅ ንህንዳውያን ዝተወሰኑ መሰላት ብምሃብ ኣብ ሕሉፍ ንዝተገብረ ጭቆና ብገለ መንገዲ ንምክሓሓሱ ተሓሲቡ ምእዋጁ ተነግረ። ነዚ ለውጢ ካብ ዝመርሑ ቀንዲ ምኽንያታት እቲ ናይ 20 ዓመታት ዘይሕለል ሰላማዊ ቃልሲ ማህተማ ጋንዲ ምንባሩ ይግለጽ። ድሕሪ እዚ ጋንዲ ስነ ሓሳቡን ፍልስፍንኡን ሒዙ ንዳግማይን ዝዓበየን ቃልሲ ናብታ ኣብ ትሕቲ መግዛእታ ዓዲ እንግሊዝ ዝነበረት ሃገር ህንዲ ክምለስ ወሰነ።